ናጽነት ተለቂሕኻ እኳስ ኣጽዋር ገዚእኻ ነብስኻ ክትሕሉ ይገብረካ። ናጽነት ክብረት እዩ ንዘለኣለም ገለ ዝብል ነበረ ናይ የማነ ባርያ ደርፍታት እዩ ትዝ ኢሉኒ ማለት እዩ። ኤርትራ ናጻ ሃገር ምዃን ኣይኮነን ጸገሙ። ኣና ኩሉ ግዜ ኣብ ጎኒ ህዝቢ ትግራይ ኢና። ናይ ፖለቲካ ትንቢት ማለት እዚ እዩ። ጽቡቅ ገይሩ ንጸላእቱ ዘጽንዖም፣ ኣካይዳ ዘጽንዖም፣ ውፉይ። ናይ ኣራት ኪሎ ምምሕዳራት እንድሕር ንህዝቢ ትግራይ ዝጎድእ ኣካይዳታት ዝኽተሉ ኮይኖም፣ ህዝቢ ኤርትራ ኣብ ጎኒ ህዝቢ ትግራይ። ድሮ መንጢሎምና ከምዛ ትሪኦ ኣለኹም። ክምንጥሉና እዮም ኢሎም። ዋዕ ኢለ ሰንቢደ። ፖለቲሻን ፕሮፌት ተበልና ይሓይሽ፣ ውፉይ። ዘይቀልዓለም። ኣብ ክልተ ሃገር ዘሎ ሓደ ህዝቢ ገለ ንብሎ ነበርና፣ ክሕድጉና እዮም። ሕጂ እውን ኣብ ኣራት ኪሎ ዘሎ ቆልዓ። ጌታቸው ደብረጽዮን ክዓርቆም። ተባኢሶም ድዮም? ኩሎም ክዓርቆም ምስ ኢሳያስ። እቲ ቆልዓ ብጣዕሚ ለባም እዩ። ካብ ህፃውንቲ ጀሚርካ መልእኽቲ ተመሓላልፈልና። ለንዳይ ይኾኑ ቆልዑ ኣይሕሸይ ለናትካ ይለዓል ኢሉ ወደቐ። ለዓበይቲ። ለዓበይቲ። ልልመ። ከማና። ንተጋደልቲ፣ ንጥዑያት። ዋላ ንተጋደልቲ። ንጌታቸው፣ ምእንቲ ህዝቢ ትግራይ ተዓረቑ፣ ምእንቲ ኣነ ንዓመታ ክመሃር ምእንቲ ህዝቢ ትግራይ ተዓረቑ ይብሎ። ትብልዮ ዘለኺ ቪድዮ ወላ እንተ ደኣ ተረፍኩ፣ በቲ ናይ ህዝቢ ምርጫ ግን ኣብ ቶፕ ስሪ ንኽኣቱ በቒዐ። ነቶም ከምዚ ኢሎም ኣብ መንገድና ጸኒሖም ሲ ክንዕወት እንትንብል ተለና ዝሕንኩሉ ሰባት መሕንኮሊ ፍጠረሎም። በዘን ትብልየን ዘለኺ ንኣሽቱ ነገራት እንተ ደኣ ትዕንቅፍኒ ኣለኺ ግን it's showing the character that is not Eritrean። ከምዚ ዓይነት ሕስድና ከሎ ድዩ ወደይ ዝብል? መን ድዩ ደኣ ዝሕስደና ዘሎ መሲልኩም? ሕጂ ንቕድሚት እምበር ንድሕሪት ንጥምተሉ ግዜ የብልና። ወላ እውን ሪቨርስ ክትገብርዮ እንተትደልዩ ነዚ መደብ እዚ ወይን ክቋረጽ እዩ። ስለዚ ንኩልና ዕድል ክዕጾ እዩ። ስኒተይ መዓረይ፣ I love you so much። እግዚኣብሔር ዘመንኪ ሙሉእ ዝተባረኸ ይኹን። ህዝቢ ኤርትራ ተቃዋሚ እዩ፣ ደጋፊ እዩ፣ ፈቲኪ እዩ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? እንሆን ሎሚ እውን ከምቲ ልሙድ ብሓድሽ ቪድዮ ቢልና ኢና ተራኺብና ዘለና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ሳም ክንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉና። ሸረ ፈለው ስለ ትብሉ ማለት እዩ። ናብ ናይ ሎማዓንቲ ፕሮግራም ሒዘኩም ክሰግር እየ። ሰናይ ምክትታል ክኾነልኩም እንዳተመነኹ እየ ሒዘኩም ናብዚ ናይ ሎማዓንቲ ርእይቶ እውን ብቐጻልነት ዝኸይድ። ለባም ዝበለትኒ ዮዲት W5J የቐንየለይ ክብርትን ፍትውትን ሓፍቲ ላይክ ላይክ ጌራቶላ ማለት እዩ ነዚ ቪድዮና። ናብ ናይ ሎማዓንቲ ቪድዮ ክንሰግር ተለና ኣዝዮም ብዙሓት ዝኾኑ ዕላላትን ወግዕታትን ኣለዉ። ካብ ሃ ክሳብ ፐ ሒዝናዮም መጺና ኣለና ማለት እዩ። ርእይቶታትኩም ንስኻትኩም እውን ብምንባር ነዚ ቻነል እዚ ሓደሽቲ ኮይንኩም ሳብስክራይብ፣ ላይክ ላይክ እንዳገበርኩም ብምኻድ ማለት እዩ ኣባላት ናይዚ ቻነል ኩኑ ክብለኩም እየ ዝደሊ። ናብ ናይ ሎማዓንቲ ቪድዮ ክንሰግር ኢና። ያው ሰናይ ምክትታል። ከም ኤርትራ ከይትኸውን ይብሉ ሃለዉ፣ ንምንታይ ከም እንግሊዝ፣ ከም ኮርያ፣ ከም እስራኤል ከ ከይትኸውን ደኣ ጽቡቕ ዜማ ሓሰቡልካ። ኤርትራ ናጻ ሃገር ምዃን ኣይኮነን ጸገሙ። ኤርትራ ናብ ዲሞክራሲያዊ መገዲ ስለ ዘይከደት እያ። ኤርትራ ህዝበ ውሳነ ገይራ ህዝባዊ መንግስቲ ክትተክል ስለ ዘይከኣለት እምበር፣ ኤርትራ ሕዚ እውን በቲ እስኻን ህዝቢ ኤርትራን ዘካየድኩሞ ቃልሲ ክነጻጸር ከሎ ኤርትራ ትሓይሽ። ንሕና ታንክታትናን ነፈርትናን ገዲፍናየን ኢና መጺና። ኤርትራ ግን ታንክታታን ነፈርታን ምስኣ ኣለዋ። ሓንሺሽናዮ ቃልስና ነጻ ስለ ዘይወጻና። ናጽነት ግን ብርሃን እዩ። ናጽነት ጎይታ ነብስኻ ይገብረካ። ናጽነት ተለቂሕኻ እኳስ ኣጽዋር ገዚእኻ ነብስኻ ክትሕሉ ይገብረካ። ስለዚ ሕማቕ ሞዴል ኣይንጠቐም። ናጽነት ግን ኣብ ዓለም ንብሙሉአን ብሄራት ናጻ ገይርወን እዩ፣ ልምዓት ኣምጺኡለን እዩ፣ ዲሞክራሲ። ስለዚ እታ ቃል እዚኣ ናጽነት ክብረት እዩ ንዘለኣለም። ናጻ ሉዓላዊት ሃገር እንተሃልያትካ ዕድለኛ ኢኻ። ይጥዓምካ እንታይ እዩ ዝበሃል? ይኽፋእካ፣ ይሕሰምካ፣ ይጥዓምካ ሃገር ኣላትካ። ቃል መሓሪ ዮሃንስ እንድዩ። ናጽነት ክብረት እዩ ንዘለኣለም ገለ ዝብል ነበረ ናይ የማነ ባርያ ደርፍታት እዩ ትዝ ኢሉኒ ማለት እዩ። ሶ መሓሪ ዮሃንስ ኣብዚ ጉዳይ እዚ ኣልዒሉ ዘውግዖ ወግዒ ቅድሚ 4 ዓመት ኣቢሉ ዝተላእኸ ማለት ቅድሚ 4 ዓመት ማለት ቅድሚ እቲ ኲናት ዝነበረ መረጻ ማለት እዩ። ኣብ ናይ ትግራይ መረጻ ውድባዊ ፓርትታት መግለጺ፣ ውድባዊ መግለጺ ከውፅኣ ተለዋ እተን ፓርትታት ማለት እተን ተቃወምቲ። ስለዚ ብሓጺሩ ኣብዚ መግለጺ እዚ፣ ብዙሕ ለባም ዝኾነ ወግዕታትን ዘረባታትን እዩ ዘሎ ማለት እዩ። ከመይ ርኢኹሞ ንስኻትኩም ብወገንኩም? ኣነ ብወገነይ ዝወጾ ዘረባ የብሉን። ካብ መሓሪ ዮሃንስ፣ ጀነራል ጻድቃን ገለ ዝኣመሰሉ ሰባት እንታይ ኢለ ዝገልጾም ሰማዒ ዘይብሎም ኣብ ዝኾነ ግዜ ስኢሎም ሃንደበት ተፈጢሮም ተሰማዒኦም ንበይኑ ካሊእ ዳይሬክሽን ዝኸይድ ንሳቶም ከዓ ካሊእ ዳይሬክሽን ዝኸዱ ሰባት እዮም ኢለ እየ ዝገልጽ። ሰማዒ ዘይብሎም ሰባት ኢለ እየ ብወገነይ ዝገልጾም ማለት እዩ። ንቀጽል። ኢሉኒ ብሓጺሩ እውን ከምቲ ኩሉ ግሻዕ ንብለካ ኢትዮጵያ ከውሊ ጸልማት እያ ንዓኻ ብርሃን። ሕጂ ከምቲ ዝብለና ዘሎ እዚ እቲ ወግዒ እዚ ማለት እዩ። እቲ ወግዒ ክነግረና እንተሎ ቀደም ገሚትዎ እዩ ነይሩ። ሕጂ ግን ብኣግባቡ ገይሩ ዘቐመጠሉ ነጥቢ ማለት ወይ ከዓ ዝገለጸሉ ሞመንት እዩ ነይሩ። ድሕሪኡ ዘጋጠመና ንሕና ከዓ ቧ ኣታ ሰብዚስ ከመይ ገይሩ ፈሊጥዎ ዝበልና እዩ። ሕጂ ከዓ ተመሊስና ሕጂ እውን ኣብ ዕንክሊልና ንርከብ ማለት ነፃነት ከድልየና ድዩ ከድልየናን እቶም መራሕትና ዳርጋ ዝውስኑሉ ኮይኑ ኣሎ ማለት እዩ። ቃልሲ ህዝቢ ኣብ ኢድ መራሕቲ ወዲቑ ስለ ዘሎ ማለት እዩ። ሶ ከመይ ምዃኑ ክሳብ ክንደየናይ ዝኣክል ክፍተት ከም ዘሎ ናይ ሓንጎል ብፍላይ ኣብቶም ተቃወምትን ኣብቲ ዝመርሕ ዘሎ ውድብን ንባዕሉ ዓበይቲ ክፍተታት ከም ዘሎ ዝሕብር እዩ። ዋላ ቀዲምካ ምእማት ኣብ ምግማት እውን ማለት እዩ። ሎሚ እስኪ ንስማዕ። ኣና ኩሉ ግዜ ኣብ ጎኒ ህዝቢ ትግራይ ኢና። ህዝቢ ትግራይ መሰሉ ብስርዓታት ኢትዮጵያ እንድሕር ዝገሃስ ኮይኑ ከምቲ መጀመርያ ወያነ ብረታዊ ቃልሲ ክትጅምር ህዝባዊ ሓይልታት ዝገበሮ ኣበርክቶ፣ ደሓር እውን ህዝባዊ ግንባር ምስ ኮነ መሊሱ ዝገበሮ ኣበርክቶታት ልክዕ ከምኡ እዩ እቲ ጠማምታ ክኸውን ዝግብኦ። ከምኡ እዩ ኸዓ ናይ መንግስቲ ኤርትራ። ስለዚ ሕጂ እውን ኣብ ኣራት ኪሎ ዘሎ ቆልዓ ናብ ካልእ ጌጋታት ከይወስዳ ክትጥንቀቕ ይግባእ። ናይ ኣራት ኪሎ ምምሕዳራት እንድሕር ንህዝቢ ትግራይ ዝጎድእ ኣካይዳታት ዝኽተሉ ኮይኖም ህዝቢ ኤርትራ ኣብ ጎኒ ህዝቢ ትግራይ እዩ። እቲ ሓቂ ንሱ ስለ ዝኾነ፣ ፍትሒ ስለ ዝኾነ። ስለዚ እዚ መልእኽቲ እዚ እየ ዘሕልፈላ ንወያነ ልቢ ክትገብር። ሕጂ ማለት ግልብጥ ኢለ እያ ተራእያትኩም ትኸውን። እዚ መልእኽቲ እዚ የመሓላሊፉልና ማለት እዩ። ኣነ እቲ ልቢ ግበሩ፣ ተመዓዱ፣ ተመኸሩ፣ ተመለሱ፣ ንተዓረቕ ገለ ዝብል ነገር። እቲ መልእኽቲ ግን ዘመሓላልፎ ዘሎ እንታይ እዩ? ብሓውሲ ሓደ ናይ ፈራሕ ምፍርራሕ እዩ። ዝኾነ ሰብኣይ እንዳተቃለሱ እንዳሃለዉ እንድሕር ደኣ ኣውዲቕዎስ ብታሕቲ ኮይኑ እንታይ ኢልዎ ይበሃል? እቲ ዝወደቐ ማለት እዩ። ኣቤት ተተሲአ ዝገብረካ ኢልዎ። ድሕሪኡ እቲ ብላዕሊ ዝፀወጠ ሰብስ ገዲፍዎ ጎዩ ከይዱ ኢሎም። ልክዕ ከምዚኣ መሲላ እያ ትረኣየኒ ዘላ ማለት እዩ። ካልኣይ እቲ ካሊእ ዘሎ ነገሩ ናይዚ ሰብኣይ እዚ እንታይ ዝብለና ዘሎ? ንፍትሒ ስለ ንቃለስ ንሕና ተቃለስቲ ፍትሒ ተገላቢጦም ድዮም ዘሎ? I don't know። ንፍትሒ ስለ ንቃለስ ዘለና ኣብ ጎኒ ኢና ዘለና። እቲ ሓቂ ከምኡ እዩ ነይሩ። እቲ ሓቂ ከምኡ ከም ምንባሩ ደኣ እኮ ንፈሊጥና እኮ ኢና። እቲ ሓቂ ከምኡ ከም ምንባሩ ብኣግባቡ ገይሩ ተረዲእና እኮ እዩ ዘሎ። ከመይ ገይሩ ተረዲእና ደይ ትብልን? ኣብ ዘይምልከተካ ኩናት ኣቲኻ ዳዕመስመስ እንዳበልካ ከም ሓሰማን ካብቲን ናብቲን ገለ ትግፍጥ ምስ ጸናሕካሲ ሕጂ እቲ ሓቂ ከምዚ እዩ ነይሩ ኢልካ ክተወግዕ ትፍትን ኣለኻ ማለት እዩ። እቲ ሓቂ ከምኡ ኣይኮነን። ሕጂ ንሕና እቲ ሓቂ ብግልባጡ ዘሎ ማለት እዩ። መንግስቲ ህግደፍ ይኹን መንግስቲ ኤርትራ በቲ ሕጂ ዘሎ ቅዋሙን ኣቃውምኡን ሰልፉን ኣሰላልፍኡን ናይ ሰላም ድልየታት ናይ ሰላም ገለ ኣለዎ ድዮም የብሉን ብዕላዊ ሕጂ ትዛረብ እንዲኻ ዘለኻ ንስኻ። ከምኡ እዩ እንዲኻ ዘለኻ። ድልየት ህዝቢ ኤርትራ ኢልካ ተንጸባርቆ ኣለኻ ናይቲ ድልየት መንግስትኻ። ንሕና ምስ ህዝቢ ኤርትራ ዋላ ሓንቲ ሽግር ዘለዎ ሰብ የለን። ሕጂ ኣነ ካባይ ይጅምር ማለት እዩ። እቶም መንግስታት ሽግር ዘለዎ ንዖም ኢኻ ትነግሮም ነቲ ውድብ። ካብኡ ነታ ወያነ ነታ ገለ እንዳተባሃልክን እንዳተፀዋዋዕክን ማለት እዩ። ኣንታ እንታ ንስኽ እንዳተባሃልክን ተፀዋውዑ። ንሱ ሽግር የብልና፣ ንሕና በዚ it's okay ማለት እዩ። ኣብኡ ሓሳብኩም ግለፁ። ኣብ መንጎ ህዝብታት ኣይትሓውሶ እዚ ነገር እዚ ማለት ከመይ ትገብሮ ኣለኻ ማለት እዩ። ኢንተርሚንግልድ ዝብልዎ ኣሎ ወይ ከዓ ሕውሱስ ዝበለ ዲ ሓቀይ ከምዚ ተሓላልኸልና ኣለኻ ከም ዳንቴል ምእንታን ከይንረድኦ እቲ ነገር ላዕዴድካ ኣይተምፃዮ። እዚ ቅኑዕ ብግልጹ ማለት እዩ። ህዝቢ ኤርትራ ናብቲ ቅዋም እዚ ኣትዩ ኩናት ንግበር፣ ትግራይ ይዕምፀና ኣሎ እዩ፣ ግዝኣት ትግራይ ካባና ክነበግስ ክነልዕል ኢሉ ዝተበገሰ ሰብ የለን። መንግስቲ ኣብ ዘይምልከቶ ኣትዩ ይኾነሎ ይደኾን ብዝብል ጣሕሸምሸም ገለ ከምኡታት ነገር ለውጥታት ክፈጥር ፅዒሩ ነይሩ ማለት እዩ። ንሱ ከዓ ኣይተሳክዐን። እንኳዕ ናብዚ መጻኹም፣ ዌልካም ኢና ንብለኩም ማለት እዩ። ተሓሳስባኹም እዚ ተቐቢልና ኣለና። ብህዝቢ ትግራይ ክትሓስብ ስትራተጂኣ ከዓ ኣብ ርጡብ ታሪኻዊ መሰረት ደኣ ክትስርቶ ይግባእ እምበር መምስ ዝመፀ ሓይሊ ዘዝኸተባ ናፍትን ናፍትን እናበለት ክትከይድ ኣይግባእን እዩ ዝብል መልእኽቲ እዩ ዘለኒ። ጌጋታት መምሃሪ ክኾኑ ይግብኦም። ዝሓለፈት ጌጋታት ክትመሃረሉ ይግባእ። ሕጂ ብክልተ ተመቒላ ንሪኣ ኣለና። ናይ ጌታቸው ዶ ናይ ደብረጽዮን ዶ ዝበሃል ምግምማዓት ንህዝቢ ትግራይ እዚ ኩሉ ኣብ ጸገምን ሽግርን ኣእትያ፣ መንእሰያቱ ኣህሊቓ፣ መንእሰያቱ ኣህሊቓ ከተብቅዕ፣ ሕጂ ኸኣ መሊስካ ነንሕድሕዳ ኣብ ከምኡ ተጓዛዝያ ንሪኣ ኣለና። እዚ ምጉዝዛይ እዚ ንህዝቢ ትግራይ ብዝጠቅም መገዲ ክትፈትሖ እዩ ለበዋ። ለበዋ ንህዝቢ ትግራይ ክትፈትሖ ነቲ ጸገማ እዩ ዘመሓላልፈልና ዘሎ ማለት እዩ። ማለት ስሕተት ካብ ዝሓለፈ ስሕተት ክትመሃር ኣለዋ። ሓደ ሰብ ነቲ ጸገም እዚ ንምፍታሕ ድልውነት ኣለዎ እዩ እንተኢልና፣ እቲ ጸገምን እቲ ኩዕሶን ኣውፂኡ ኣይኮነን ክድርብዮ ዝግባእ ነይሩ። ክብሎ ዝግባእ ዝነበረ ክንፈትሖ ኣለና፣ ካብ ዝሓለፈ ክንመሃር ኣለና። ማለት ንሱ እውንስ ከም ተሓታታይ ገይሩ ዓርሱ ወሲዱ ኢልና ምተረዳእናዮ ማለት እዩ። ክትፈትሕ ኣለዋ ኢሉ እዩ ዝጥምት ዘሎ ማለት እዩ። ንሕና ሽግር ኣይፈጠርና ነይርና እዩ ብኻሊእ ኣበሃህላ። ናይ ፖለቲካ ትንቢት ማለት እዚ እዩ። ጽቡቅ ገይሩ ንጸላእቱ ዘጽንዖም፣ ኣኪራ ዘጽንዖም ውፉይ እዩ። ንሰብ ከተድንቆ ከለኻ እቲ ክድነቕ ዝግብኦ ነገራት ከተድንቆ። ሕጂ ፖለቲካ ክትንትን ከሎ፣ ሰብ ክሰምዖ ከሎ ኤሄድ ወይ ኣቐዲሙ ስለ ዝሓስብን ንጸላእቱ እውን እንታይ ክብሉ ከም ዝኽእሉ ጽቡቅ ገይሩ ስለ ዘገናዝብን ማለት እዩ። ሶ ውፉይ ብዘይ ቃል ዓለም ሻዕብያ ከምዛ ጽፍሪ ኢዱ እዩ ፈሊጥዋ። እንታይ ክብሉ ከም ዝኽእሉ፣ እንታይ ዓይነት ሕብሪ ከም ዝቕይሩ፣ እንታይ ዓይነት ቃላት ከም ዝልውጡ ልክዕ እቲ እታ ዝበላስ ይደግሞ ኣሎ። ድሮ መንጢሎምና ከምዛ ትሪኦ ኣለኹም ክምንጥሉና እዮም ኢሎም። ዋዕ ኢለ ሰንቢደ። ዋ ምንጥሉና ከረባታ ገይሮም ባድላ ገይሮም ክመፅኦም ክምንጥሉኻ እዮም። ናብ ምንጥሉና ኣለዉ። ሕጂ ቅድሚ ሕጂ እውን ከምቲ ዝበልናኩም እዞም ትሪኦም ዘለኻ ካብ ትግራይ ዝወፁ ዘለዉ ተዓዊትና እንዳበሉ ፅባሕ ንግሆ እንዳበኸዩ ንትግራይ ክኣትዉ እዮም ሚሊታሪ ሲቪል ክዳን ቀይሮም ኢሎም። ሶ ፖለቲካሊ ፕሮፌት ናይ ፖለቲካ ፖለቲሻን ፕሮፌት ተበልና ይሓይሽ። ውፉይ ዘይቀልዓለም። እቲ ትንቢት ትኽክል እዩ ነይሩ። ኮፍ የቢልዎ ኣቐሚጥዎ እዩ። ንሕና ክሳብ ክንድኡ ዝካበድ ስርሑ እዩ ማለት። ሕጂ ንመምህርስ ንምንታይ ብዛዕባ እቲ ኣርእስቱ፣ ብዛዕባ እቲ ዝፈልጦ ዘሎ ትምህርቲ ሒዝዎ ዝመፀ ከም ካሪከለምስ ንምንታይ ኣውግዐ? ብኣታ ክንደይ ይፈልጥ ገለገለ ኢልካ ትፅቢት ትገብረሉ ነገር ኣይኮነን። እዚ ስርሑ እዩ። ስርሑ ተኮይኑ ሰብ ክፈልጦ ግዴታ እዩ። ምግማቱ ከዓ ትኽክል እዩ። ምክንያቱ እቲ ዘሎ ወድዓዊ ኩነታትን እቲ ንፁር ዝኾነ ባህርያቶምን ልክዕ ከምኡ ጌርካ ተዘይፈሊጥካዮ ዝትንትን ኣለኹ ክትብል እውን ብጣዕሚ ዝኸብድ ነገር ስለ ዝኾነ። ኤኒወይስ መምህር በየነ ትኽክል ተዛሪቡ። ንቐፅል። ንእሽተይ ግዜ ከይትወስደሎም እምበር ትግራይ ትስዕር እውን ክብሉ እዮም። ዋዕ። እወ ኣይገድፉን ክብሉ እዮም። ኣይገድፉን እዮም። ንሳ እያ ተሪፋቶም ዘላ። ስለዚ እቶም በለፀኛታት ገለመለ ክራባታ ገይሮም ገለመለ ክመፁ እዮም። ሕጂ እዚ በዓል ጆሲ፣ በዓል ኣነ፣ በዓል ንስኻ ንብሎ ነበርና፣ ኣብ ክልተ ሃገር ዘሎ ሓደ ህዝቢ ገለ ንብሎ ነበርና፣ ክሕድጉና እዮም። ክሕድጉና እዮም። ናይ ኣክሱም፣ ናይ ኣዱሊስ፣ ናይ ገለ ሃኒፆም ክመፁ እዮም። ዘይንፈልጦ ታሪክ ገለመለ ከምፁ እዮም። ካብ ዙላ ጀሚርካ ገለመለ ከምፁ እዮም። ጌታቸው ወይ ደብረፅዮን ክዓርቆም። ተባኢሶም ድዮም? ኩሎም ክዓርቆም ምስ ኢሳያስ። ምስ ኢሳያስ። ምስ ጌታቸው ወይ ደብረፅዮን ተዓርቆም። ምስ ኢሳያስ ተዓርቆም። ካሊእ ኸ? ካሊእ ላ ትግራይ ሰላም ክትኮን ይደሊ፣ ከገልግላ ይደሊ። ብዶክተር ኮንካ። ካብ ህፃውንቲ ጀሚርካ መልእኽቲ ተመሓላልፈልና። ለንዳይ የኾኑ ቆልዑ ኣይሕሸይ ለመትካ ይለዓል ኢሉ ወደቐ። ለበብኹም ኢሉ ማማኹም ፍተይዎም። ትምህርትኩም እውን ጎበዛት ኮንኩም ኣፅንዑ ይብሎም። ንዓበይቲ? ንተጋደልቲ፣ ንጥዑያት። ዋላ ንተጋደልቲ። ንጌታቸው። እወ። ንጌታቸው ላ ምእንቲ ህዝቢ ትግራይ ተዓረቑ፣ ምእንቲ ኣነ ለዓመታ ክምሃር ምእንቲ ህዝቢ ትግራይ ተዓረቑ ይብሎም። ብራቮ፣ ብራቮ። ካብዚ ቆልዓ እዚስ፣ እዚ ቆልዓ እዚ ዳ ለባም መዓት ዘረባ እዩ ተዛሪቡ ሕጂ። ምእንቲ ኣነ ንዓመታ ክምሃር። ተጋደልቲ ደስ ንጥዑያት ማለት ሲቪል ሰባት ማለት ናይ ነገር ቆልዓ ብጣዕሚ እዩ ዘስሕቐካ። ኤኒወይስ ካብዚ ወግዕታት እዚ እቲ ቆልዓ ብጣዕሚ ለባም እዩ። ዋላ ረዲኦሞ እዮም፣ ነጊሮሞ እዮም፣ ነጊርካዮ ንባዕለይ ይሰምዕ። ናንታ ሃይልካ ሁ ዘይብል ዘሎ ሕጂ እኮ ሰብ ምስማዕ ኣብይዎ ድንዘዝ ኢሉሉ ዘሎ ወቕቲ እኮ እዩ። እዞም ህፃናት ከምዚ እንትዛረቡ እንተለዉ ክነንቆም እዩ ዝግባኣና። የስ ክንብሎም ኣለና ማለት እዩ። ብጣዕሚ ብርቱዓት ብርቱዓት። ኤኒወይስ ንቐፅል። ባህሊ ዝገልፅ ኣይኮነን ነይሩ። ናይ ኢትዮጵያ ናይ ትግራይ ደርፊ እዩ ነይሩ። ኣራይ ፅንሒ ከረዳእኪ። ሶ ቪድዮይ ከም ዘለዎ ኮይኑ፣ ስፒቸይ ከም ዘለዎ ኮይኑ፣ ቮትስ ብምስዓር ቶፕ 3 ስፖት ሴኪር ትገብር። ሶ በቲ ናይ ጃጅስ በቲ ትሪኦ ዘለኺ ቪድዮ ወላ እንተ ደኣ ተረፍኩ፣ በቲ ናይ ህዝቢ ምርጫ ግን ኣብ ቶፕ 3 ንኽኣቱ በቂዐ። ሌትስ ሴይ ከማኒ ከምቲ ትብልዮ ዘለኺ ዲስኳሊፋይድ ኮንኪ ሚን ፒፕልስ ቾይስ። ሓንሳእ ኣወድእኒ። እሱ እውን ኮይነ ተድተርፍ ነይረ ከዓኒ እተን ጃጅስ ብዝገበርዎ ከዓኒ ነጥቢ ሂበናኒ። ነጥቢ ሂበናኒ ከዓኒ እሱ እውን ባይ ፖይንትስ ብናይ ጃጅስ፣ ባይ ፖይንትስ ብናይ ህዝቢ ዝመረጾ። ህዝቢ ሲ ብቕዕቲ ኢኺ ሪፕሬዘንት ክትገብርና ኢሉኒ። Who is anybody to come and tell me ንኤርትራ ክትውክል ብቕዕቲ? ኤርትራዊት ኢኺ ንስኺ ሓንቲ ኢኺ። ኣይዳ and I respect you again. But ህዝቢ ኤርትራ 4 ሚልዮን እዩ። እቲ ብዚ ዘሎ ቮት ክገብር ዝጸንሐ ከዓኒ according to the votes 3000ን ገለመለን ሰብ እዩ ነይሩ። According to those people, I deserved to become queen. በዘን ትብልየን ዘለኺ ንኣሽቱ ነገራት እንተ ደኣ ትዕንቅፍኒ ኣለኺ ግን it's showing the character that is not Eritrean. ኤርትራውያን ብምድግጋፍ ኢና። ካሊእ ስትረፍ ኒዮ ከይከድና ኣነ ግን ክሓተክ ዘለኩ ሕቶ ክልተ ኣለዋ። ክውድእ እታ ክብላ ዝደለኹ። ሕጂ ንቕድሚት እምበር ንድሕሪት ንጥምተሉ ግዜ የብልና። ወላ እውን ሪቨርስ ክትገብርዮ እንተትደሊ ነዚ መደብ እዚ ወይን ክቋረጽ እዩ። ስለዚ ንኩልና ዕድል ክዕጾ እዩ። ወይን ከዓኒ ኣነ ካብቲ ክገብሮ ዘለኒ ምድላው ግዜ ይቐትል እየ ዘለኹ። ሕጂ ንዓኺ ነዚ መደብ እዚ ነዞም ኣብዚ እዚ ኩነታት ክርድኡ ዝደለዩ ሰባት ንክላሪፋይ ንምግባር እምበረ right now my eyes should be ንቕድሚት፣ ንድሕሪት ኣይኮነን። ንድሕሪት እንተ ደኣ ጠሚትካ ግዜ ጥራይ ኢኻ ዌስት ትገብር ዘለኻ። ሓራይ ከምዚ ዓይነት ሕስድና ከሎ ድዩ ወደይ ዝብል? መን ድዩ ደኣ ዝሕስደና ዘሎ መሲልኩም? እሂ ካብ ወዲ ዓድኻ ከምዚ ዓይነት ሕስድና ኣሎ ድዩ? ኣነ እኮ ግርም ኢኹም ትብሉኒ። ኣታ ብሓድሽ መንፈስ መጺኹም ትዛረቡ ሰባት። ወዲ ዓድኻ ከምዚ ዝሕስደካ መን ይሕስደካ? ሕጂ ንዓኻ እንታዋይ ጀርመናዊ መጺኡ ኣብ ቅድሜኻ ደኣ ቅጅል ኢሉ ደኣ? ኣየናይ ወዲ ሓውቦኻ ደኣ መጺኡ ደኣ ጀርመን ደኣ ወዲ ሓውቦ ይፈልጥ ድዩ? ኣንክል ኤንድ ኣንቲ ዝብል ኣንቲ ግራንድማ ገለ ገለ ሪላቲቭስ ኤንድ ፋሚሊስ ንዑ እንታይ ወግዒ ኣለዎ ካሊእ ነገር? ኣብ ሓበሻ እኮ እዩ፣ ሓውካ እኮ እዩ ዝገደካ። ኣብ ሓበሻ ናትካ ሰብ ይኸፍእ። ዋና ተንኮል ቂምን በቀልን ሒዙ ዘሎ ትውልዲ ኣብዚ እዩ ዘሎ። ምሳኻ ይበልዕ ይሰቲ፣ ንሱ እዩ እቲ ሽግር ዝፈጥር ማለት እዩ። ኤኒወይስ ፈጣሪ ከምዚ ዓይነት ሰባት ኣብ ጥቓና እንታይ ዝበሃል ኮይኖም ዝኾነ ነገር ንዝኣልሙ ዓቕምን ክእለትን ኣይሃቦም። ከምኡ ካብ ምባል ካሊእ ጸሎት የለን ማለት እዩ። ዓቕሚ ዲስኤብል ግበሮም። ነቶም ከምዚ ኢሎም ኣብ መንገድና ጸኒሖም ሲ ክንዕወት እንትንብል ተለና ዝሕንኩሉ ሰባት መሕንኮሊ ፍጠረሎም ማለት እዚ እኳ መርገም እዩ። ደሓን ልቢ ሃቦም ኢና ንብል መጀመርታ፣ ልበይ ንገብር እንተኢሎም ግን ደሓን እቲ ቅፅዓቱ ባዕሉ ይሃቦም። በቃ በዚ ብቐሊል ኮንሴፕት ብኸምዚ ዓይነት ንሓልፎ ኢና። ምትሕስሳድ ወዲ ዓድኻ እዩ ሓሳድ ገለ። ፈረንጂ ትሕስድ ኣነ ርእየ ኣይፈልጥን እየ። ኣነ ክሳብ ሕጂ ብዙሕ ነገር ርእየ ኣለኹ፣ ግን ፈረንጂ ንዝኾነ ነገር ሓሲዱ ወይ ከዓ እቶም ጸዓዱ ማለት እዩ ነናይ ባዕላቶም ዝኾነ ነገር ኣልይዎም ኣብቲ ምጥልላፋት ውሽጢ ኣትዮም ሰብ ከይሓልፈሉ ከይልወጥ ገለገለ ጽዒሮም ከምኡ እንትገብሩ ንሓደ ገለ ኣለዉ እዮም እኮ ዝተወሰነ እዚ ባህርያት ሓበሻ ዘለዎም እዚ ምናልባት ካብ ቀደም ጀሚሮም እዚኦም ምሳና ዝዓበዩ ተኾይኖም ማለት እዩ። ኣለዉ እዮም። ኣብቲ ናይ ትራምፕ መረፃ ቅስቀሳ እውን ገለ ዝትኩሱ ዝነበሩ ማለት እዩ። ግን ክሳብ ክንድዚ ዝኣክል ተንኮልን ቂምን ኣብዚ ኣብ ምድሪ ሓበሻ ኣሎ እዩ። ምክንያቱ ልቢ ዝሰደደ ሰራውር ዘብቆለ እዩ። ዘተሓሳስባ እዚ ልቢ ሓበሻ ከምዚ እዩ ኢልና ከዓ ንሕና ሌጂቲሜት ወይ ከዓ ሌጂቲማይዝድ ዝበሃል ሓቂ ዶ ከምኡታት ንክንገብሮ ሕጋዊ ነምስሎ ነገር እዩ። ሓሶት እዩ። ባህሊ ወለድና ከምኡ ኣይኮነን። እዚ ሕስድና እዚ ውልቃዊ መንነት መግለፂ ውልቃዊ መንነት ናይ ሓደ ሰብ እዩ። በቃ ትውዳእ። ውልቃዊ መንነት መግለፂ እዩ። ሰብ ዝኾነ ሰብ እንድሕር ደኣ ሓበሻ እኮ ከምኡ እዩ። ኩላና ሓበሻ ከምኡ ዲና፣ ኩላና ተጋሩ ከምኡ ኢና፣ ኩላና ኤርትራውያን ከምኡ ዳ ኣይኮናን ገለ ከምኡ ዝበሃል ነገር የለን። ንስኻ ከዓ ዓርስኻ ንስኻ ሓሳድ ኢኻ ትበሃል። ከምዚ ትገብር ተኮይንካ፣ ተንኮለኛ እንተኮይንካ ንኩላህና ንዓና ምእንታን ክጥዕመካ ትሹም ንበይንኻ ከይትግለል ምእንታን ኣይ ኩላና ኢና ሓሳዳት ገለ ኣይኮናን። ከምኡ ዝበሃል ነገር የለን። ዝሓሰደ ይሓስድ። እቲ ዝሓሰደ ግን እንታይ ንብሎ ሽሙ ማለት እዩ? ሓሳድ፣ ቀናእ፣ ኢቭል ኣይ፣ ግሪን ኣይ ከምኡ ኢልና ክንፅውዖ ንኽእል ኢና። ኦኬ። ምክንያቱ ፈሊጡ ኣስማት እውን ይረክብ ኣብኡ እንተጎዝጒዙ ከም ባህሊ ይገብሮ ስለ ዘሎ ማለት እዩ። እዚ ከም ባህል ነገር የለን። ኣይዳ መብራህቱ ብጣዕሚ ከተሕዝኒ፣ ብጣዕሚ ብጣዕሚ ከተሕዝኒ። ንስኺሲ ከምኡ ክትኮኒ ከምኡ ክትብሊ ኣይግባኣክን። ሓፍትኺ እያ፣ ጓል ሃገርኪ እያ። እሳ ግን ብኩሉ በሊፃትኪ፣ በሊፃትኪ ፀብለል ኢላ ወፂያ። She is very amazing, brilliant። ስኒት ክትሰምዓ ከለካ እቲ ዘረባኣ እቲ ገለ ናይ ብሓቂ ብስለት ኣለዎ፣ ትሕትና ኣለዎ፣ ሞራል ኣለዎ፣ ትብዓት ኣለዎ። እዛ ሓንቲ ሓፍትና ግን ኣይተሓዙለይ፣ ስድና ቅንኢ ጥራይ ዝርኢ። ስለዚ ሓለፈት ሲ ትግርኛ ናይ ትግራይ ተጠቒምኪ ኣምሓርኛ ዶ እንታይ ደበለስ እንታይ ደበለስ ግደፍዮ ንሱ ነቶም ደያኑ። None of your business። ስራሕኺ ኣይኮነን ንሱ። ናትኪ ስራሕ ኣይኮነን። ስራሕ ናትኪ ንሱ ኣይኮነን። እስኺ በቃ እቲ ዘድልየኪ ኳሊፊኬሽን ሒዝኪ መጺኺ ኣብቲ ውድድር ምእታው። ስኒተይ መዓረይ፣ I love you so much። እግዚኣብሔር ዘመንኪ ሙሉእ ዝተባረኸ ይኹን። ህዝቢ ኤርትራ ተቃዋሚኡ ደጋፊኡ ፈቲኪዩ። እዚኣስ ልዕሊ ስኒት ኤርትራ ብምንታይ ክትገልጸና? ከመይ ጌርኪ ንኤርትራ? እንኳዕ እስኺ ተዓወትኪ። እንኳዕ ብኣግኡ ገለፉኺ። እግዚኣብሔር ናይ መንፈስ ኣምላኽ ዘለዋ ቆልዓ፣ ህድኣታ፣ ትሕትናኣ፣ እዚኣ ነቲ ኤርትራዊ ዝበሃል መንፈስ፣ ውይ፣ ኣንዳ ንፍስቲ እንዴ፣ እዚኣ ጓለይሲ በቃ፣ እዚኣ ኣያ ጓለይሲ ከምዚኣ ስኒት ክትኮነለይ ዝተተምንየ። ነቲ ናይ ክዳንና በቃ፣ ከምዚ ከማኺ ሰለፋ ተትቐልዕ ነይራ ደኣ ምተዓወተት እኳ። እስኺ ኮስቱሞ ጌርኪ ኔና እግሪ ከተርእይና ኮስቱሞ ጌርኪ ትወዳደራ። እዛ ስኒት ደቂ ኤረይ፣ ኣነ ማርያ ከብደይ በሊዓትኒ። መጀመርታ ሽመይ ኣስመረት ኣፈወርቅ ይበሃል። እሺ። ሕጂ ኣነ ሓሚምኪ እየ ዝበሃል እምበር ሕማመይ ኣይፈልጦን እየ። ሕጂ ዝኾነ ግዜ ክጻወቱ ወይ ቴምቦ ገለ ደቂ ክላሰይ ወላ ኣብ ዕረፍቲ ይኹን ስፖርት ወጺኦም ከለዉ ኣነ ኮፍ ኢለ ጥራሕ እዮም ዝሪኦም። እንታይ ኮንኪ ኮፍ ኢልኪ ትርእዮም ኣስሚረይ? ማመይሲ ክትሓሚ ኢኺ ኣይትጻወቲ ገለ ትብለኒ። ኣሃ፣ ሕጂ እንታይ ደሊኺ ኣለኺ? ኣነ ተሓኪመ ጥራሕ መጺአ ክጻወት። ሜሪ ሕጂ በጃኺ ሕክምና ኣነ ምስ ደቂ ክላሰይ ክጻወት ጥራሕ እየ ዝደሊ፣ ጸሊኤ ዝዓረት ኣለኹ። ኣነ ሰናይት ተስፋይ ይበሃል። ተቐማጢት ኣባሻውል ገዛማ እንዳ ሓበሻ። እዛ ቆልዓ እዚኣ ከኣኒ ሓሚማህኒ፣ ጸገም ኮይንኒ። ኣነ ኸኣ ብሃንደበት ምስ ሓመመህኒ፣ እንታይ ኣይኮመይኒ ሕማማ፣ ሰዓል እያ ኢለ ንሕዝሓዝ ወሲደያ። ካብ ሓዝሓዝ ሪፈር ንኦረታ፣ ካብ ሪፈር ንኦረታ፣ ሪፈር ንደገ። እንታይ እዩ ሕማማ ምስ በልኩ፣ ጸላም ከብድን ሳምቡእን ማይ ድሓዘ ጥረ ኣለዋ ኢሎምኒ። ማይ ድሓዘ ጥረ ኸኣ ካንሰር እዩ መሲሉኒ ነይሩ። ደሓር ግን ዋላ ዶክተር፣ ዋላ ፕሮፌሰር ጽገረዳ ካንሰር ኣይኮነን። በዓል ቤተይ ልዕሊ ዕድመ እዩ። ስራሕ የብሉን፣ ጥሮታ እዩ። ኩሉ ሓራይ፣ ሕጂ፣ እዛ ትነግረና ዘላ ሓፍትና፣ እዛ ኣዴና ማለት እዩ፣ ነዛ ቆልዓ ሕክምኒ ክጻወት እየ ዝደሊ፣ ካሊእ ነገር የደልን እየ፣ በቃ ክሕከም እየ ዝደሊ፣ ድሒነ ክጻወት እየ ዝደሊ ትብል ኣላ ማለት እዩ። ማለት እዚ ባህታ ናይ ኩሎም ህፃውንትን ዕሸላትን ናይ ደቅና፣ ናይ ሓፍትና፣ ናይ ዝወለድናዮም ደቅና፣ ናይ ኩሉ ማለት እዩ፣ ናይ ስድራና እዩ። ስለዚ ባህታ ናይዛ ሰብ እንድሕር ደኣ ሓቂ ተጌርናዮ ማለት እዩ፣ እንተግሂድናላሲ ኩሉ ሰብሲ እንታይ ይኾን ኣሎ ማለት እዩ? ሕጉሳት ንኸውን ንሕና እውን። ሕልማ ተጋሂዱላ ኢልና ንስሕቕ፣ ንሳ ክትስሕቕ ከላ ማለት እዩ። ሓደ ሓደ ዶላር፣ 5 ዶላር ገለ ክኸውን ይኽእል እዩ ንኩሉ ሰብ ማለት እዩ። ንእሽተለይ ብዙሕ ግዜ ሓበሻ ከምዚ ነገራት ኣብ ምውፃእ ገለ፣ ብፍላይ ኤርትራውያን እዚ ዓይነት ፍጥነት ኣለኩም። ተጋሩ እውን ከምኡ ሕጂ፣ ኣድላይ ኣብ ዝኾነሉ ሰዓት ማለት እዩ ናይ ምውፃእ ባህልን ገለን ኣጣይሽና ኣለና። ሶ እንታይ ኢና ክንገብር ማለት እዩ? ብደንቢ ነዚ ጉዳይ እዚ ብዕቱብ ሰሪሕናሉ፣ እዛ ቆልዓ እዚኣ ንክትሕከም መንታን፣ ኣብቲ ትገብሮ ዘላ ናይ ጎፈንድሚ ምውፃእ ማለት እዩ፣ ኣብኡ ተሳተፉ ኩልኹም። ቀፂሉ ዘሎ እቲ ሕማማ ከም ዝበለቶ እዩ። ምኽንያቱ ኣብ ህንዲ፣ ኣብ ቱርኪ ገለ ከድካ ዝሕከም ዓይነት ሕማማት እዮም እዚኣቶም። ኣብ ሳምባኣን ኣብ ጸላም ከብዳን ዘሎ ማለት እዩ። ማይ ዝሓዘ ጥረ ማለት ናብ ሳምባኻ እንታይ እዩ ዝበሃል ይኣቱ እዩ ማለት እዩ። ማይ ይኣቱ እዩ። ዘይትፈልጡ እንድሕር ደኣ ኮይንኩም መብዛሕትኹም ሰባት ከምኡ ይበሃል እዩ። ኣብ ሕክምና ብዙሕ ግዜ ዝውጋዕ ነገር እዩ። ስለዚ እዚ ነገር እዚ ንክወፅእ እንድሕር ደኣ ኮይኑ ማለት እዩ፣ እታ ቆልዓ እውን ድሒና፣ ምስ ሰባ ክትፃወትን ክትስሕቕን እዚ ጉዳይ እዚ ንእሽትለይ ከኣ ማለት እዩ ክትሕከም ትኽእል፣ ብኣግባቡ ሪከቨር ክትገብር ትኽእል ህፃን ቆልዓ እያ ማለት እዩ። እዚ ካብ በልና ናይ ሎማዓንቲ ቪድዮ በዚ ዛዚምና ኣለና። ልዋም ቅነ ክኾነልኩም እየ ዝምነ። ቻው፣ ደሕና ቀንዩታ፣ ጸጽቡቕ የስምዐና ክብለኩም እየ ዝደሊ። ልዋም ግዜ። ጉድ ላይት። ደሕና ሕደሩ ኣሕዋተይ ማለት እዩ።